የኤርትራ ብሔርተኝነት ባህሩ ላይ የተንተራሰ ነው ማለት የባህር በሩን መጠበቅ ላይ ወታደር ማከማቸት ይህንን ነው። ምናልባትም ኤርትራን የፈጠሩት ሀገራት የዚህ ጥያቄ ሲነሳ ወይም ደግሞ የባህር በሩ ጥያቄ በሚመለስበት ጊዜ ኤርትራ ህልውና ያበቃል የሚል ነገር ይነሳል። ጠቅላይ ሚኒስትር አብይ አህመድ በፓርላማ አንድ ነገር ተናግረው ነበረ። እንግዲህ ፕሬሸሩ እየበዛ ከቀጠለ የኤርትራ መንግስት ጊዜ መግዛት ጉዳዮችን ሊያደርግ ይችላል የሚል ነገር አውድ ያለው ንግግር ተናግረው ነበረ። እንግዲህ አሁን በጣም ጠንካራ ጫና ከዓለም አቀፉ ማህበረሰብ በኤርትራ ዲያሎግ እንዲያደርግ፣ እንዲወያይ፣ እንዲነጋገር ጫና እየተፈጠረበት ነው። ያንን እየሸሸ ነገር ግን የጦር አማራጭን የኤርትራ መንግስት እየፈለገ ያለበት ሁኔታ አለ። ሪስፖንሱ እንታዮም ዝብል ዘለው ከም ትሪዎም ዘለኹም እዮም እዚኦም ሰባት እዚኣቶም ጥዕና ዘለዎም ሰባት ኣይኮኑን ክንብል ከለና ሃገራዊ ቴሌቪዥን ናቶም እዚ ኣብ ሃገራዊ ቴሌቪዥን ኤርትራ ጉዳይ ናይ ኢትዮጵያ ሕቶ ባሕሪ እናበለት ኣብ ትኸደሉ ዘላ ብመንፅር ናይ ኤርትራ ከም ሃገር ንኽትከውን ዝፈጠርዋ እዮም ዝብሉ እዚ ክንምንታይ ሓደገኛ ዘረባ ምዃኑ ከም ጎረባብቲ ማለት እዩ። እዚ ብሃገራዊ ቴሌቪዥን ደረጃ ኤርትራ ከም ሃገር ክትከውን ዝገበርዋ ንግብፂ ዶ ንገለ ማለቶም እዩ እንጂ ብናቶም ኣተሓሳስባ እዚ ከዓ ምስ ናቶም ፕሮፓጋንዳ ፅቡቅ ገይሩ ስለ ዝኸይድ ብዝኾነ ኢትዮጵያ ኣብ ደገ ባሕሪ እንተረኺባሲ ኤርትራ ከም ሃገር ምህላዋሲ ከብቅዕ እዩ ይብሉ። ትንክ እቲ እዚ ሕጂ ሓደ ካብቶም ኣማኸርቲ ናይ ኣብይ ኣሕመድ ዝብልዎ እቲ ዲያቆን ዲ ዋላ ኣዶኖ እንታይ እዩ ዳንኤል ገለ ዝብልዎ ዝበለ እዩ። ኢትዮጵያ ሃገር እንድሕር ኮይና ኣብ ደገ ባሕሪ ተረኺባስ ብዝኾነ መንገዲ ኤርትራ ከም ሃገር ዝኾነትሉ ስነ ሓሳብ ይፈርስ፣ ኤርትራ ከም ሃገር ክትከውን ኣይትኽእልን እያ። እንታይ ዓይነት ሎጂክ እዚ? ከመይ ዓይነት ስነ ኩነት እዚ? ኤርትራ ሃገር እዩ። ኢትዮጵያ ንከባቢ 20 ዓመት ልዕሊ ብጅቡቲ ኣብ ደገ ባሕሪ ትጥቀም ኣላ። ኣብ ደገ ባሕሪ ከለዋ ሓይሊ ባሕሪ እንተለዋን ኢትዮጵያ እንታይ ፍልያ ምፅ ባሕሪ ትጥቀም ኣላ፣ ከፊላ ትጥቀም ኣላ። ጅቡቲ ብናፃ ትጥቀምሉ እንድሕር ኢሎሞም ወይ እውን ካልእ ኤርትራ ከም ሃገር ምዃናስ ብኸመይ መንገዲ እዩ ዝትንከፍ? ግን እንታይ እዚ ፕሮፓጋንዳ ስለ ዝኾነ ልዕሊ ኩሉ ግን ንዓና ብኸመይ ኢና ንሪኦ? እዞም ሰባት እዚኣቶም ኣብ ልዕሊ ኤርትራውነትን እቲ ሃገር ኤርትራን መንግስቲ ኤርትራን ፖለቲካ ኤርትራን ብዙሕ ሓደገኛ ሓሳብ ከም ዘለዎም ለንቀነ ድማ ሓንቲ ኣርቲክል ትዘውራላ ከረየኩም እየ። እዚኦም ሰባት እዚኣቶም ክንምንታይ ርሕቀት ኣይሰልጦምን ስለ ዝኾነ እምበር ክንምንታይ ሕማቅ ክገብሩ ከም ዝሓዝቡ ዝነግር ኩነታት ዘግልፅ ኩነታት ኢና ንርኢ ዘለና። ምናልባት እቲ ዘረባ እቲ ናይ ኣብዚ ከዓ ተራ ሰባት ኣይኮኑን ኣባል ናይ ፓርላማ ናይ ፎሬን ፖሊሲ ናይቲ መንግስቲ ተሓታቲ ዝዲና ሙፍቲ ኣሎ። ሪስፖንሶቹ ወይም ስቴፕ በስቴፕ ምን ሊያደርግ ይችላል የሚለውን እንመልከተው። ካልእ ብዙሕ ፀቕጢ ዝግበረላ ዘሎ ኤርትራ ናብ ዲያሎግ ክትመፅእ መን እዩ ፀቕጢ ዝገበረላ ዘሎ ኤርትራ? ንዓኻትኩም ዘይኮነ ፀኒሖም በስመ አብ በሉ ኣእምሮኹም ትኽክል ኣስርሕዋ ዓለም ለኻዊ ሕጊ ተኸቲልኩም ክሂዱ ዝብልኩም ዘለው ብሕጋዊ መንገዲ ከመይ ኣብ ደገ ባሕሪ ከልይኩም ጅቡቲ ዘይኮነት ንዑ በጃኹም ባሕሪ ከም ደለኹም ተጠቀሙሉ ዋላ ባዕልኹም ተመሓድርዎ ዝበለትኩም። ሶማልያ ብሓሙሽተ መንገዲ ክበኩም ኢሎም ኤርትራ ሕራይ ብወቅዕ መልሲ ኣይሃበካን ወይ እውን ነዚ ዕንደራናትካ መልሲ ኣይሃበካን። ግን ሶማልያ ብሓሙሽተ መንገዲ ብሕጋዊ ብዝደለኹም መንገዲ ኣብ ደገ ባሕሪ ክበኩም ይኽእል ኢልኩም። ስለዚ ኣበይ ዘሎ ኩነታት እዩ? ኤርትራስ እንታይ ስለዚ ኣብየት? ኤርትራ ድማ ኣብ ሚኒስትሪ ጉዳያት ወፃኢ ምስ ዩኤን ኣብቲ ናይ ዩኤን ኣኼባ ኣብ ዝኸደሉ ነጊርዎም እዩ ባሕሪ ዝደሊ ምሳና ፊት ንፊት ክመፅኡ ንኽጥቀም ፀገም የብሉን። ግን ምሳናይ ክዘራረብ ዘሎ ሳልሳይ ኣካልን ራብዓይ ኣካልን ክመፀና ይነፍቅድና ኢልዎም። ስለዚህ ስምዑ ወስከ ኢትዮጵያ ለምን የባህር በር እንደሚያስፈልጋት በደንብ አስቀምጦታል። ዋና ዋና ፋክተሮች ተብሎ ታሪካዊ ምክንያቶች፣ መልክዓ ምድራዊ ምክንያቶች፣ አሁን ያሉ ጂኦ ኢኮኖሚክ ምክንያቶች የተባሉት ነገሮች ብቻ ሳይሆኑ ኢትዮጵያ ያስፈልጋታል የሚለው ነገር በደንብ አስቀምጦት ነበርና አይ ፉሊ አግሪ ዊዝ ዛት። ታሪካዊ ምክንያቶቹ ኦልሬዲ ኢትዮጵያ የባህር በር ነበራት የሚለውን ነገር በደንብ ለማሳየት ነው። መልክዓ ምድራዊ ምክንያቶችም ኦብቪየስሊ ኢትዮጵያ እዚሁ ባህር በር አካባቢ ያለች ሀገር መሆኗን ግን እንደዛም ሆኖ ሬድ ሲ ካውንስል ተብሎ ይባል የነበረው ለብዙ ዓመታት እዚያ አካባቢ ስለዚህ እቲ ባሕሪ ከም ዝግባአና ፕራይም ሚኒስተርና ብኩሉ መንገዲ ዝተፈላለዩ ብታሪክ ብብሄር ብኣቀማምጣ ዶ ብጂኦግራፊ ዶ ዋላ ብዴሞግራፊ ዶ እናበለ ዝተዛረበ ቡ ይምልከተና እዩ ዝበሎ ኣነ ምስ ሰማማዕየ። ስለዚ ኢትዮጵያ ብፅዒት ታሪካዊ ገለ ኣለዋ ኩሉ እዚ እጂ ንኣብነት እዚ ዝብልዎ ዘለው ሓቅነት የብሉ። ግን ኣወል ስዒት ከም ዝበሎ ስለምንታይ ይግበር ኣሎ መፍላት የድሊ። ንሕና ድማ ዕላማ ናቶም ታርጌት ክንገብሮም ንክእል ኣለና። ሸለሊልካ ዝሕለፍ የብሉን። እዚ ተራ ዘረባ እንተቐፂሉ ሓደ ስንታይ ልፅሒፍለይ ኣብ ኮሜንት ድዩ ገለ ርአያ ዘለኹ እዚ ናይ ኢትዮጵያ ሚድያታት ዝዛረብዎሲ ኣብ ኤርትራስ ብዙሕ ሰብ ይሰምዖ ኢሎምኒ። እንታይ ማለት እዩ? ኣምሓርኛ ሰብ ይኽእል እዩ ኣብ ኤርትራ እሞ
بتي ساتلايت زمحلالف ناتهم تلفزيونات سلازريو أبوم روم سلخ إلي عطلو قليلوني حقنتو تم تفلطة بإرترات ملالسوس نقروني سلازي unfiltered زخواني يخون ديبيت كي تقبرلو بنا إرترا كاونتر كي تقبرلو أبرسنا إرتراوين يعطنترلو إنترنت مكسارنا دان تاي ربحو يخاطب على عدد زي كم يخاطب دحري أمورو نايتز بكمرز زخل حسابات كأتو زخل كوينا بإرترا دما كم سمعكو بزع ديشي زلو سب كله بديشي يدري سلازي بتلفزيونات تخيلو تسألو زربان ترى هاجرن ترى منقسن أبرسن كمرزو زخل نتسب فيلم تاتن قالن رسحاتن أبرسي سب كأتو عدل اندحرا له قينو انترنت معصاوكا وي انترنت تو دي بالوس انتاي فايده كم صالنا يخل زون داغ ما قمت كغبروا زغلي مخنياتو كما يلو ابقل برايفت دي ولا اب كومنت صحيفلو توم تفلتو نزا ነገር አረጋግጡና ምክንያቱ እዚ ጉሓፍ ዘረባናቶም መልሲ ከይተዋሃበሉ ወይውን ሓሶት ምዃኑ ከጋለጽካዮ ብቃጥታ ናብ ህዝብን ተኣትዩ ወላ ንውሑድ ሰባት ውን ኣእምሮም ከደናግር ትኽኢሉ ውን ሓደጋ ክፈጥር ዝኽእል እዩ እዚ ከምዚ ኢሉ እናሃለዎ ከሎ ብልጽግና ናይ መወዳእታ መጋበርያ ናይ ኢማራት ኮይኑ ለ ይበሃል UAE-linked cargo flights to Ethiopian military base. A report by Middle East Eye says a UAE-linked cargo aircraft has made multiple flights to Ethiopia. Flight tracking data shows an Antonov N124 operated by UAE-based Maximus Air flew at least 4 times between Abu Dhabi and the Ethiopian Air Force Base in January. كم تري ودلهم زي إمارات بحال دحرك هاب سوماليا ترنيف نخوص مقدادو قدميون جن زيادة دحرتي كابنيو ترنيف كوص مجمارو مقدادو نيتوبيا كم موافرنا تويتك أملا كم زلو حدا قداس ارتيكل أبزوص وحبريتاينا نسمع زلنا سلازي ميدل إيست آيز بحال حبريتا كابدوصو زي ዛ ዓባይ ነፋሪት ናይ ጽዕነት ናይ ሎጂስቲክስ ናይ ወታደራዊ ዝኾነት ብብዝሒ ናብቲ ሓረር ሜዳ ዝበሃል ቦታ ኤርፖርት ናቶም እቲ ኣጽዋርቲ ድማ ብብዝሒ ናብ ሱዳን ምክንያቱ ናብ ሱዳን ናብ ርኤስኤፍ ዝሰድዎ ዝነበሩ ሎጂስቲካዊ መንገዲ ስለተዓፀዎም ንብልጽግና ንኣብን ከም እንቁ ተሪፉ ዘሎ ኣማራፂ ተጠቂሞም ብብዝሒ ወታደራዊ ኣጽዋር ብመንገዲ ብልጽግናን ኢትዮጵያን የንቀሳቀሱ ከም ዘለዉ እዩ ዝንገር ዘሎ ስለዚ እዚ ድማ ኣብ دارجا بعلم درجة the centuries بحال دي بزحات تكالات كنتات ناي السودان نقول لاي ICC International Criminal Court نقول داي ناي السودان إمارات إذا أبو كسا كندي هاتيهم زلو implicates جبراوي ونزلوا ني شفت تاتا بزقر بلو زلو still بخال من قدم الساعات بأبي جيرا ببلتقنا جيرا بإثيوبيا جيرا نعرسيف تعتق كم دمان إثيوبيا وتهدروا عقمن معباي بزح سرح تسرح كم زلا زقلت حبريتها وتشيلو إذا حبريتها زي بساتلايتي مجلس كومونيتي نا إثيوبيان إيرلاينز نتي ناي كاب بوساسو زوت زلو حيل ناي إمارات بزح لوجيستيكس يسرح لهم كم زلو يزنقر زلو إتا أصوار كاب بوساسو كمون كاب بربرا نكوت سوماليا زازوتو أصوار يكون وتهدروا عقبنا إمارات قالك كفالو نبي إثيوبيا قصو يأتو كم زلون أبي إثيوبيا يخزن وخم زلون كابي إثيوبيا خنكساقصوا ناب سودان ديو ولا نتبلتقنا نقم حقاز ديو يتكامل كم زلو ببزحات من قدي كم زعبر زلينا نرزالنا لذي زيون نفسو زخالي أمتا زليون تقداسنا زليون عرستيو بزخوني بلتقنا أبزح رسح تكباراتن أبزح هذا جنيا تكباراتن إنها اللي وخلو زي إيرتراويان من البات بزن سني عمدا قالوا قبروا ونابلنا أمريكا كان بحدش مع ألتا ودونالد ترامب أنصارهم زبلو زلو دي ما سمعوا. Great white, great looking. Great everything. Thank you very much. A friend of mine is, he was a great general, he's a great president, and it's an honor to have him. And Mr. President, we have a lot to talk about, so I thought maybe the press might want to ask us a couple of questions after you say a few words. But we had a wonderful time. كم تري وزلهم دونالد ترامب مسعر كين أبي خبروت زلني عبد الفتاح السيسي أبي جنرال أبي بريزنتين يزبل كم تري ودلهم أبي دافوس سويسرلاند تراقبهم علوم أزجي أزيو كبوريو نا أمريكا بريزنت أب كم دافوس زعم السلة كونفرنس نخطر بقول جبتي أتي ناتهم لوبي دينا خالد زلهم عقبتات مستناي قزا خما أبي أبركتوس رزنبرو تراقبهم علو بقول داينا يجرد دماي تزربا سلزي إثيوبيا توستد كوينا ويكا تقوش ميدات رئيس بحال مغنياتو أجندا ناتا قداي ناتا عبيت مقابياتات نساتهم زي اللولو انتاي زبل زربا لو ابناي دبلوماسيا وعلم مسيلكم
ኣብቲ ጣውላ እንተዘየለኻ ኣብቲ ጣውላ ናይ ዲስካሽን ዝተዘየለኻ ኣበይ ኣለኻ እዮም ዝብሉ ኣብ ሜኑ ኣብቲ ዝብላዕ ዘሎ ንስኻ ኢኻ ኣብቲ ጣውላ ኮፍ ኢልካ እንዳሕረደ ትዛረባ ኣለኻ እቲ ዝብላዕ ዘሎ ንስኻ ኢኻ እዮም ዝብሉ ስለዚ እዛ ጉዳይ እዚኣ ብዛዕባ ዲጋናቶምን ብዛዕባ ኒልን እያ ስለዚ ኢትዮጵያ ኣብቲ ኩርሲ ስለዘየለው ኣብቲ ጣውላ ስለዘየለው ዝብልዑ ዘለዉ እሶም እዮም ዝብሉ ርእሲ ዘሎም ኢትዮጵያውያን ድማ ናይ ብሓቂ ከውይና ንሰምዕ ዘለና ዝኾነ ዓብዱልፈታሕ አልሲሲ ነታ ኣጋጣሚ ተጠቂሙ ከመይ ገይሩ መሊሱ ማኒፕሌት ይገብረሉ ነቲ ፕሬዚደንት ናይ ኣሜሪካ ራዩ I think we've made a lot of progress so far in Switzerland, in Davos. Made a speech. It's being reviewed quite nicely. And we have a fantastic relationship with Egypt. And the president will call and ask for things, and we always are able to work it out. But the relationship's been very strong right from the beginning. እዚ ከም ትሪእዎ ዘለኹም ፋንታስቲክ ዝኾነ ዝምድናን ዕርክነትን እዩ ዘለና ይብሉ ኣብቲ ዴሌጌሽን ናቱ ተሪኹም ድማ ፉል ዴሌጌሽን እዩ ዘሎ ጃረት ኩሽነር ሰብኣይ ጓሉ ማለት እዩ ትንሽተይ ድሕሪኡ ስቲቭ ዊትኮፍ ድሕሪኡ እቲ ሃዋርድ ሉትኒክ ዝበሃል ናይ ኮመርስ ሰክረተሪ ድሕሪኡ እቲ ናይ ትሬጀሪ ሰክረተሪ እቲ ስካት ቤሰት ዝበሃል ደን ማርኮ ሩቢዮ ከዓ እቲ ሚኒስትሪ ጉዳያት ወፃኢ ናቶ ማለት ስለዚ ፉል ፍሌጅድ ዲፕሎማቲክ ኮር ናይ አሜሪካ እዩ ዘሎ እዚ ተራ ነገር ከም ዘይኮነ ኢኻ ትርኢ ንቐፅል and then ናይ ግብፂ في البداية بشكرك على تحديد في فترة for allowing this opportunity to happen and to have this meeting with you. I'd like also to congratulate you on a year full of achievements since you came back to office. وزي ما كنت رئيس أنا أشكرك أيضا على كل ما فيما يخص ملف أصعب الملفات الواردة For all the achievements that you've done on one of the toughest files in our part of the world. This is Gaza. سنتاي ዝብሎ ዘሎ መጀመርያ ኣብ ውሽጢ ዓመት ዝገበርካያ ተኣምራታዊ ስራሓት ብጀካኻ ካልስ ክገብረ ዝኽእል የለን ስለዚ ተኣምራታዊ ዝኾነት ዓመት ስለ ዝሓለፍካ እንቋዕ ዝብቃዓካ ኮንግራቹሌሽንስ ይብሎ ኣሎ ግን እዚ ከመይ ጌርካ መስራውያን ኣብ ከምዚ ከምታት እዮም እርግፀኛ ንሶምናት ናዋርሕ ተዳሊላ ነዛ ኩነታት እዚኣ ከምዚ ዕድል ምስ ዶናልድ ትራምፕ ኣይትረክብን ኢኻ ስለዚ ከምኡ ድማ እዚ ኣብ ቀዛ ዝገበርካዮ ጉዳይ ብጀካኻ ካል ክገብሮ ዝኽእል የለን ኣብ ዞባና ማእከላይ ምብራቅ ጌርካዮ ዘለኻ ድማ ኣዝዩ ኣገዳሲ ነገር እዩ እዚ እንታይ እዩ ኢጎ ነዚ ዶናልድ ትራምፕ ዝበሃል በቃ ንስኻ ከማኻ የለን ምባል ኣገዳሲ እዩ ኣካል ናይ ዲፕሎማስያዊ ስራሕ እዩ ኮይኑ ዘሎ ኤውሮፓውያን ዝርከቦም ህያብ ሒዞም እዮም ዝመፁ ኢና ይምና ስለዚ መሰር ድማ ኩላ ዘላቶም ኣብ ኣይነክፈው ኣለዉ እዚኣ ከዓ ዶናልድ ትራምፕ ነዛ ሕጂ ገይሮማ ዘለዉ ክዕቅብዋ ጥራይ ዘለዎም ምክንያቱ ኣብይ ኣሕመድ ተወስጥት ኮይኑ ኣሎ ولو طلع فخامة الرئيس وأكد ده تاني قدام زملائنا وقدام في غزة. For our colleagues and before the media, but for President Trump, we wouldn't have reached an agreement on Gaza. وبطلب من فخامة الرئيس Would ask you, Mr. President, to continue paying your attention and care. Your attention and care for this file so that the plan should be implemented fully. لقد أعلنت المرحلة الثانية فخامة الرئيس مهم جدا إن احنا نتحرك فيها بالإجابات لإنجاح هذا الخطة. So, President, you've announced the second phase of the Gaza plan. This is very important that it comes forward and it takes effect. And on our part, we'll be standing there ready. ብሓፈሻ መጀመርያ ኣብቲ ናይ ቀዛ ፅቡቅ ገይሩ ወደሳ ይገብረሎ ነዛ ጉዳይ እዚኣ ከም ትውዳእ ግበር እዚኣ ናብ መዕለበ ክትበፅሕ ኣለዋ እናበለ ፅቡቅ ገይሩ ኣብታ ናይ ቀዛ ግብፃውያን ኣበርክቶ ነይርዎም እዩ ግን መዓት ሕድገታት ድማ ገይሮም እዮም መዓት ሓደጋታት ዘለዎም ንዖም ሕድገታት ገይሮም እዮም እዚ ሕድገታት ዘግበሮም ምክንያት ድማ ኣለዎ ንእስራኤል ንክሕጉሱ ገለ ዘይኮነ ዶናልድ ትራምፕ ንምንታይ ምስ እስራኤል ቅርበት ከም ዘለዎ ስለዝገመቱ እምብን ድሕሪ ኢልና እውን በፍንጫ ከግብረና እዩ ስለዝበሉ ከይተገደዱ ሕራ ኢሎም ኣለዉ ግን ኣብዚ ፅቡቅ ዝገበርናዮ ኣበይ ክንረኽበ ኢሎም ኣብታ ናይ ገርድ ናይ ኢትዮጵያ ዝያዳ ክንረኽበ ንኽእል ኢና ኢልካ ትሬድ ኦፍ በሃል እዚ ከመይ ጌርካ ኣብ ሓደ ትኸስር ኣብ ሓደ ድማ ትኸስብ ምክንያቱ ምስ ኣሜሪካ ተጓሲጥካ ዘዋፅኦም ኣይኮነን ንሳቶም ካብ ኣሜሪካ መዓት ሓገዝ ዝረኽቡ እዮም ብቐሊሉ ከንበርክኾ ዝኽእል እዩ ምስቲ ናይቲ ሃገር ዘሎ ኩነታትን ናይቲ ዞባ ዘሎ ኩነታትን ድማ ቀሊል ኣይኮነን ስለዚ ናይዚ ጉዳይ እዚ ንሰማ Pleasure to be on the Council of Peace, the Board of Peace. We are at Canada River Nile. وأيضا أنا بسجل مرة أخرى نداء أمام الصحافة ما يخص هذا السد. And for the record and before the press, I'd like just to remind everybody that Your Excellency did a lot of effort in this regard, in this file, in your first term in office, and you almost had a deal, and you did everything in your power at the time to get this deal done. فخامة الرئيس كل التقدير والاحترام. Talking about the dam that's been built.
እጂ እንታይሉ ኣብዛ ጉዳይ ናይዛ ተፋይል ናይዚ ጌርድ ዝበሃል ዲጋ ድማ ኣብዛ ሓለፈ ተርሚናትካ ልዕሊ ዓቕምኻ ሰሪሕካ ኢኻ ብዙሕ ፈቲንካ ኢኻ ብዙሕ ፅዒርካ ኢኻ ኣጋጣሚ ዘይምውድኡ ዘተረባ ንምንታይ ዘዘኻኽሮ ፈሊጥኩም ኣለኹም እታ ግዜ ክትኣኽሎ ከላ ዶናልድ ኣብይ ኣሕመድ ኣታሊሉ እታ ዕድመ ስልጣኑ ከም ትውዳእ ገይሩ ኣብ መወዳእታ ድማ ኣብታ ናይ መወዳእታ ዋርሕ ድማ እምብለይ ኢሉ ስለዚ የዘኻኽሮ ለብታ ናይ ቀደም መወት ኩላ ንክትውዳእ ብዙሕ ፅዒርካ ክነስኻ ዝጠለመካ ዘክሮ እያ እዛ ዘረባ እዚኣ ሽዑ ዶናልድ ትራምፕ ይቅበላታ ዘረባ ተገርም እዩ ኩሉ እዚ ንዓና እንታይ ገደሰና እሞ ናይ ግብፅን ናይ ኢትዮጵያን ተሪልካም ቤላ ገይሩ ይግድሰናን ይምልከተናን እዚ ጉዳይ እዚ ምክንያቱ ሎሚ ደ ወረርኩ ሎሚ ደ ኣባላሽኹ ሎሚ ደ ፀየቕኩ ሎሚ ደ ንኤርትራ ገለ ገበርኩ ኢሉ ዝፍክር ዝነበረ ቆልዓ በሻሻ ሕጂ እንታይ መፅይዎ ኣሎ ገበል መፅይዎ ኣሎ ሕጂ ምሽቲ ኩናትን ዕግርግርን ትደሊ ነርካ ዓቕሚ ኣለኒ ትብል ነርካ ከይድ እጂ ናብኡ ንሕና እዛ ጉዳይ እዚኣ ፊልም እያ ንዓና ፖፕኮርን ሒዝኩም ዕምባባ ሒዝኩም ኣብ ሲነማ ኣብ ኩርሲ ኮፍ ኢልኩም ክትዕዘብዋ ዘለኩም ፊልም እያ Let's listen. In Ethiopia, it's one of the largest dams in the world, the largest dam in Africa, but it's one of the largest dams anywhere in the world. It was financed by the United States, and it basically blocks the Nile River. You know, when I think of Egypt, I think about the Nile more than any other place, in all fairness. But it goes through Ethiopia, and a dam was built, a very big one, very, very big one, massive, and it was something that should have been talked about a long time ago when they were building it or financing it. So ስለዚ እዚ ዘረባ እዚ ንባዕሉ እቲ ፕሬዚደንት ናይ ግብፂ ኣነ ደ ዝዛረበ ዘሎ ኮላ ዶናልድ ትራምፕ ዝዛረበ ዘሎ ይዝብል ዘሎ ምክንያቱ ናይ ግብፂ ፕሬዚደንት እውን ከምኡ ክብል ኣይክልኒ ናይ ብሓቂ ንግብፃውያን ክሕጉዝ ዝኽእል ዘረባ እዩ እዚ ዓብ ዲጋ ኣብ ኣፍሪካ ንሓደ ካብ ኒል ዝነብር ሃገር ካብ ማይ ብጎረሩ ሒዝካ ዝተሰርሐ ዲጋ እሙኻ ንሕና ኣሜሪካ ከፊልናዮ ንባዕላ እዛ ከፊልናያ ትብል ንዶናልድ ትራምፕ ንብልፅግና ንኣብን ነቲ ፕሮፓጋንዳ ናቶም ብረሃፅናን ብገንዘብናን ገለ ዝብልዎ ተፍሽል እያ ክሳብ ሕጂ ድማ ብወቅዒ ቻለንጅ ክገብርዋ ይተራዩን ሕማማትን ጥራዮም ዝብሉ ዘለዉ ስለዚ እዚ ጉዳይ እዚ ከይተዘርበሉ ከጋጥማ ይግባውን እዩ ስለዚ ነዛ ጉዳይ እዚኣ ብዝተኻለነ መንገዲ ኣነ ኢደ ኢቴክ ጉዳይ እዩ ዝብሎ ዘሎ እዛ ጉዳይ እዚኣ ነዊሕ ግዜ እያ ክትወስድ ብቐሊሉ ክትውዳእ ትኽእል ኣይኮነትን ኣንለስ ቀልጢፋ ክትውዳእ ተኮይና ኣብይ ኣሕመድ ኢዱ ንላዕሊ ሂቡ ድሌትኩም ግበሩ ተደይልዎም ወለቕ ዘላ ክብል ነዊሕ ግዜ ክወስድ እዩ ብካልእ ዘረርባ እዚ ሓደ ዓብ ስራሕ ይክኸውን ዲፕሎማሲ ናይ ኢትዮጵያ ይኹኑ ኩነታት ናቶም እዚ ፋይል እዚ ኮለል እናበለ ከሎ ናይ ኩናትን ናይ ካልእ ነገርን ንክኸፍቱ ማለት ከቢድ ይክኸውን ስለዚ ብልፅግና ምስቲ ውሽጣዊ ኩናት ዘለዎ ምስቲ ብብዙሕ ብጀኖሳይድን ገለን ዝክሰሱ ዘሎ ኣብዚ ድማ ጉዳይ ዓብይ ዲስካሽንስ ኣብ ናይ ዶናልድ ትራምፕ ደረጃ በፅሑ ዘሎ ጉዳይ ሒዙ ከሎ ኣብ ካልእ ድራማታት ንክኸይድ ኣብ ሓደጋ ክህልዎ እዩ ስለዚ ፋኖ ይኹኑ እቶም ካልኦት ኣንፃር ኣቢይ ዘለው ዓብይ ዕድል ክፈጥረሎም ዝኽእል እዩ ምክንያቱ ንኣብይ ኣሕመድ ዓብ ነገር ተገይሩ ኣብ ሚድያታት ክመፅእ የብሉ I got involved at the end of my first term, and I was going to have a deal. We were going to pretty close to a deal. Then we had a rigged election, and I left, and of course Biden didn't know anything about it because he didn't know he was alive. And here we come back, and it's become a very dangerous issue, the dam. And I'll see if I can get that back on track. We were all set to make a deal. We're going to do a joint venture of sorts, and it would have been good. I think it would have been good for both. But it's a dangerous thing. They built a dam where somebody's not getting the water that they are supposed to get and that they've gotten for 1 million years. And all of a sudden the water flow is blocked by a very massive dam. I wouldn't be happy about it. And, you know... ስለዚ እንታይ ዝብል ዘሎ መወደታ እዚ ጉዳይ እዚ ክውዳእ ከም ዘለዎን ብሕፅር ዝበለ ንሚልዮናት ዓመታት ዝጥቀመሉ ዘለዉ ዝነበሩ ሩባ ብኡ ዝነበሩ ሩባ ዓፂኻ ብጎረሮም ሒዝካ ክኸውን ዝኽእል ነገር ኣይኮነን መፍትሒ ክግበረሉ ኣለዎ እዚ ከዓ ግብፃውያን ኤግዛክትሊ ዝዛረበዎ ዘረባ እያ ኢትዮጵያውያን ድማ ዝኾነ ይኹን ናቶም መርገፂ ናቶም ሓሳብ ናቶም ኩነታት ኣይበፀን ኣሎ ስለዚ እዛ ጉዳይ እዚኣ ዳርጋ ቆቆሪፆም እውን ቫይራል ገይሮም ኣለዉ ሶሻል ሚድያ Good. I think it would have been good for both. But it's a dangerous thing. They built a dam where somebody's not getting the water that they are supposed to get and that they've gotten for 1 million years. And all of a sudden the water flow is blocked by a very massive dam. I wouldn't be happy about it. The water flow is blocked by a very massive dam. ስለዚ እዚ ጉዳይ እዚ ብቐሊሉ ክስገር ዝኽእል ከም ዘይኮነ ኢትዮጵያ ድማ ነዚ ጉዳይ እዚ ዝኾነ ይኹን መልሲ የብሎምን ዝኾነ ይኹን ሓበሬታ ፀቅዒ የብሎምን ኣብዛ ጉዳይ እዚኣ እንታ እንኮ ተስፋ ክገብርዋ ዝኽእሉ ጉዳይ ናይ ኢማራትን ጉዳይ ናይ እስራኤልን ነዛ ጉዳይ እዚኣ ብኸመይ ክድግፉና ይኽእሉ እዮም ዝብሉ ዘለዉ ብፍላይ እስራኤል ኣብዛ ጉዳይ እዚኣ
كم قال لهم إيدهم إتيوم دو كون دخون يتحنونا خونو زبل حساب يتقند نعتاتهم تسفاخ قبرهم زخل كاوتاي زخون نجر كقبروا زخول يبلون but unfortunately ولا إسرائيل تبع الهجر أبزو قدايزي كال علاماتات يزلوا نتنساتهم زدليو زلو أيكونت نتدل زلا إسرائيل بعلا كال دليتات اللوا إتي دليتات ناتادما بخال من قديات دليو زلا سلامتاي كريكم يسو زيد ما نتون بلسكنا Arabia is a very, very important nation, and I always say it's my dream to see the Crown Prince and the leader of Saudi Arabia sign with us an agreement of moving forward. Saudi Arabia is a very, very زتري وزلهم بريزيدنت إسرائيلي انتاي زبل زلو أب دافوس زتزاربوي السعود عرب عزيزي قداس تكريا سعود عربيا سعود عربيا مالتيو سعود عرب ناتي حلمي ناتي باقي إسرائيل سعود عربن نورماليزيشن جيرنس أجمن فتحن كراون برينس محمد بن سلمان مس إسرائيل زمدنا نخجبر كند حلمنا تيو يزبل زلو سلازي أب زمن دونالد ترامب حنت خابت خجبروا خدولي زخولو سعود عرب مس إسرائيل زنبرا كونتات ندعري تمليسو ناب عرق خمتس أمو صبوغ زخونا زمدنا نخجبرا كتسعر مخاني زنقر زلو إمارات دما زنقر زنخي قتم كي قاتم بقى عليه تمعتن تسألو زلو سيب إمارات تا أنكو بكو كتك أمولاز دليو سعود عربن إسرائيل كباس سعود عربن إسرائيل أبهلخ كأتوامو إسرائيل نسعودني إمارات إن حجزت قبل النايتزو باخد جبرا يوم زدلي زلو إسرائيل قم تعلو مس إمارات تغيروا زلو نورماليزيشن وي كتابرا مع كوردس ولا كوتق من تلوه نهاجرات أسلام كيروم زخلا يكونن سعود عربن مكان مدينة زلوه عابس الوا زلو هاجر سلزخونه سعود عرب مس إسرائيل تردادي أكد كدلو تخل من جدي نعينا خمس أرزل لنا يقولوا زي لأن كان أبزنا السعوديان إمارات بأسا بقاتي من زلو بس سفح ملك إماراتاويان ميديا انتاي زبل زلو إسرائيل السعودية أنصار إسرائيل تخيد عليهم زلو سلامتاي إسرائيل تراينا أنا كتعجزنا تخل زبل أكايدانا تحساسبان أبتي ميديا سعود عرب أب سودان ناي قبرش برا ويكاتين مسلم برادر هود تحجز له منقستي ناي مني خاطب له ناي البرهان تحجز الله بصوماليا كومو قال نابلو كمي غير كان زغو دايزي فحت بلو بزعبو ترايم لغو مشيتن تزارب زلو سلازي زغو دايزي بزو حزاره بارسن بزو كركر زلو غداي كاول مخاني زنقر زلو but at the end of the day اذا غدايزيا سعود عرب بزح لفرج زلو مغنياتو إمارات بس أقامن يمانا بحماق طراي زخصص زلو أب يمن تمال زقاتمه هذه السيارة مفخخة المركونة اللي كانت هنا على خط قعولة مع مرور موكب القائد حمد الشكري هستري وزن لهم حدا جنيا قبر شبراو متكعت استخايدي انتهي لكم قال لهم بأبو دابي بريكينج أبو دابي إمارات عيبلون يوم كلهم زين أبو دابي يوم بينهم استقصوا زي خا قد داسي زرباك كجرمكم قد داسي دبي شارجة كالوت كل ما يتقاسون يوم زلوا زي أبو دابي زلوا نفس النترايج تقاسلوا سلذي أبو دابي حدا قد داسي ميجر أبي كبر الشبراوي متكعت أبي يمن نحدي وتحضروا مراحينا يمن security force بالسعودية زدقفوا ناي منقس يمن security force ناي منقس يمن مالت security ناي وتحضروا عمي حدا كابتن دي ولا جاينت بريجيدز كوماندر بحدا جنيا فتنة قتلت كم زفتنوا له محمد شكوري زبال مالتي كم زفتنوا له a car bomb hit the convoy of the second giant brigades commander in بحدا بوتا مالتي زي north other killing 2 and injuring 5 نخلت تقتيلو نحمش تقصيلو مالتي زي ما أبو دابي نتقداينا يمن إيدي أوتيه كم زجيرة أبي يمن إيدي عليه كتب لك لا بدحر ما قرجع نتوم قبر شبرا نتوم ننوع وانزع تقطهم زي سلطان نتوم أنت تقيمة بومباتاتن قبر شبرا نتمنقسي تقوون كم زي كل سقوم تكتقبر كم تخيل بزع كزارة بولس أنيام زد ما مرأياناتيو سلازي إذا قداي زي بالسعودية تخونينو بمنقسي يمن كتخونينو ترى ده يكونه ألطيف إذا قداي زخونني أزيا قرامي كنا ترايلو سلما مني look at this minister قدات وصاينا أمريكا سلازي أنا US embassy of America تايلو on the recent US embassy in Yemen on the recent attack against a military convoy in the Jawla area north of Aden يلو we condemn the unprovoked تبلك على قداستها بزي زخوني يخون مخنيات زخوني يخون تعقب كي تفترة
ጥሪል ካብ ዜሮ ተበጊሱ ዝተካየደ መጥቃዕቲ against አንጻር መንግስቲ የመንን ምስኡ ዝተሓሓዙ Yemeni government affiliated military convoy in Jalaw area north of Aden. Our deepest condolences in the victims and their families. ስለዚ እዚ ምስ ስዑድያ ዝቀራረብ መርገፂ ሓፊሎም ናይ ኣሜሪካ ኤምባሲ ነቲ ዝተገበረ ኩነታት ንኹንኖ ከምኡ ድማ unprovoked ብምባል ክገልፅዎ ከለው እዚ ኣገዳሲ ዘረባይ ነይሩ ምስቲ ስዑድያ ክትገብሮ ትደሊ ዘላ ኣሜሪካ እውን ምስ ስዑድያ ርዒማ تخيل كم زلا زسمعيهم زبل زلو سلزي إمارات كاب جزيا ناب جزيا ممليسا أنها تنزلت ممليسا أكايدا ناتا حماق سلزقوني دقفتن أمنتن ناس أنا تخيل زلا هجريهم زبل زلو زي كنا تاتزدما أمونغو سعوديانا إماراتن زخيل زلو قداي كلت يوم مرحتي يكون هجرات أب برتع زخوني نوتن بأسن أتيوم كم زلون زي قداي زي نابي قصو كخير خل زبل دما أزارة بارس خوين الله نعمت محمد بن سلمان بزح أمارات إتاتي زلوا ني إمارات كهاسيان تدليو يبلو له قلا ناي سعودي أكاونتات نابن نتايك قبرغل including ordering a Saudi boycott of UAE سعودياويان ببزحيهم ناب إمارات tourism زخدو vacations قبرو shopping زخدو سلازي نقدي بويكوت نتي زخونه يكون نقدي يكون ركب من السعوديه مس امارات زلو كعصوي يندحريلو ني امارات ابع انوت كورد الله يخليو حدا كالاي بزع غزاوت تغزون سميم سلازي بزع غنزب زلو هم تمام سلازلو بزع غنزب زحششو خاص زغون سعوديان مره ما بامارات دخلوا حدا ازي كغبر زخل منغس السعوديه كزو زخليو كمون دوبك عاصيخل كل ايرون كعاصيخليو سعودية دما خبرة زغلي زدما نتي توريزم ناتوم يقول نتي ايرلاينز ناتوم كالين بخلو كبيت صقم كفتر زغلي حلف حليفو رجيم تشينج وين كقبر خلي بالله سرعتنا مغيار ماني خد سرعات مغيار نتي نقوس ناي دبي سعوديان اكسكلوسيفلي نتانا دبي مراحي يخبروا وين كتاب عجي نتي شيخ محمد بن راشد بين المختوم قال يزبال كوتاتي مثلني نوعو بريزنت كون له ازنا ابدا بدما كاب سلطانو كله لو يمزبل زلو ازيا دما صوتا زيا اوشتي امارات اتناي دبي مراحي كل غزي نسيو اب كونز دليز بال معناته دبي يعني امارات افريقيا ابدا بد فلتا سباي محلو دبي تقندي سب امارات زبل شمكو حرينا بر قدامي تتا ناي توريزم تباللا ناي بزنس بالزلو دبي سلازي دبي بزي اب سودان زغبر زلو اغرغرن كالم بزح بحالو كبالا يكلي كساراتات ناتو ناجي بزح يشمو اب نقدن اب تكنولوجين اب مسائن بوك فلطلنا دله ناي دم ناخوني مص سلازلو سلازي the scale of damage تي عنوت محمد بن سلمان كغبرو زخل اندحر تبقيسو نزي بن زايدس امباير نزي نفسنات ناتو ابا حدا كفتروا له خلي تدليهم زلو غني غبرو داي غبرون قالوا دما تابلو ابو ظبي appears to have chosen to normalize the current dispute with covertly re-engaging in Yemen بالعلي العلي شجروا من السعوديه كفتح نامه سلا قالوا بتحتجن جينا بمدقعه يمن كداغمان نتنا السعوديه منقسقاسات تطو كبلو زبل حدغኛ ጌጋ ይፍጽማል ዕጁን ይብልለው سعود عرب ግን ካብዚ ዕጅ ገራቶ ዘላ ንላዕሊ ክትሃስዮ ከም ትኽል يوم تزارب زلو ازي امونغو كلتيوم هاجرات تكبر زلو كايدا نبوملو تزوبات رادي كونس ابقرنا افريقيا حليفو ابزع بوتاتاتي زخيد زلو يدبال حركه وزيا deal with the Sudanese government to start buying its gold. We put up F1 here. So last year, something like 99% of Sudanese gold was sold to the United Arab Emirates, which is basically a crime family that masquerades as a country that engages in a lot of money laundering and other services that are useful to Western governments and crime syndicates. About most of that gold, like the bulk of it. زي نريو دلنا ازي قد صحبريتاي ابت مينستريم ميديا دما تدغاغامي تزرب زلي اب 13 يبلو 99% ورق ناي سودان البرهان زقاصره منغس زقاصره يكون حميت زقاصره كالو تقاد زقاصره بملو ناب اماراتي دشيت نيرو زقاب بليونات زتمني سلازي እዚ ገንዘብ እዚ امارات نتا هاجرنا فرسه تخلا ግን ወርቆም ናብ امارات شطوا امارات سلازي يبلو ከምዚ لكم يبزع ግዜ امارات يلنا بتعداغات معناته እገዳን ፀገመን ከለን ስለዘለው ስለዚህ ነዚ ጉዳይ እዚ سعودي ابت ገይማትያ
مفتحي بمقبارة أبزوان زي سعودية نتي مس منقس السودان ركب جيرا نتوركي أبناتا تكالات كذا صار يومه بزبالة واقع معناتها بكوينات لازلا بتفكل واقع ونيتشتون يعني السودان لازم بتفكل بعداقة زول واقع تشيتا كنت أبغى كتب محيش زي ما السعودية عبي مغصب معناتها تمسا صالي تفكلنيا بيزنس مسكالو تقرأت كتقبر تخليها أفدقك خفت الله خليو أتوم إمارات بلوس علوم زلا إمارات سينوم زلو دما ناب سعودية كخدي خليهم سعودية دما تبوظ غني ربحك تركب تخليها نغتت. Was sold through the black market, but even the gold that was sold through the regular market went through the UAE. Sudan is one of the countries that has kind of the greatest kind of stores of gold remaining. Gold prices over the last year have surged. Send the Sudanese, it's going to purchase Sudanese gold and put it through its own kind of processing facilities that it has in Saudi Arabia. This is all forces, which is, if you remember the Janjaweed from the Darfur conflict, they're kind of overstepping things a little bit here. بعرفش هكم تريود لهم أبيت ميدياتنا أمريكا إنفلونسرسنا أمريكا نزي قداينا السودان بفلاي أمونغو السعودية إماراتن زتفترة باسي نتكويناتنا السودان أبي سبوت لايت أبي أغالبه كم زركب جيرو أبي زي ما كويناتنا السودان نابن زي أرتيكل تريود لهم أبي وتيزلا بيرنز زي أبيتي ناي بيزنس بيبل political leaders زنبوهم مسيحتاتهم زيهم سلازي اتو قداي بسنك السعودية ابتو قداي تمتها ومس إمارات مقروفاتا نابزلا على مدرخ ديبو نابزلا على مدرخ مديابو دما بزوحات أغالبو نخو قبرولو يقبرو مالو زي لما السودان قد عبا حقازيو مخنياتو ازي انا تخايدا انا تزربن كله منقس السودان لما منقس قاسات ناتو موسو زمتاتن يزقبر زلو نابنت نمجمريا ناب كارتوم زاتوي منقس السودان كابينا ناتو نبور زخونه أخيبا ناي كابينة أب كارتوم أب بيت منغستي غاناتات أكايدو يكايد الله زي تسفاز ذهب كونتاتنا نرزلنا السودان ناب نبور ناب مملاس اتخذوا لزلا كونتاتن نعلم دماتر إلا ناب نبور تملاس كم زلا منغس السودان بوتو يحس كم زلون كابينة نايتي بوليتيكا نايتي هاجر كابوتا دراو كيناتون قلم وصاي سيفيل أو منغستي بوتو يحيزو محدرا يجمر كم زلون هوسبيتالات سرح يجمرالو إلكتريك سرح يجمرالو منغستي كابينة ببوتو يحيزو سرح يجمرالو زبل إزي سلتات زي نسودان كم هاجر دي كونت نايكلة جنرالات كويناتي نابلو نتا هاجر زدا خمس نبرو نعاتاتوم سجيركا كم زعجن ريو زلنا سليت هاجر ناب تخكلنيا سرح كم زاتوتن منغستي دما أب نبور بوتو تمليسو سرحو كفتسم تبقيسو كم زلو زقلت حبريتاي كم زع عين السئل دما نقداي نبروفايل ناي السودان أزويا قداسن بعلم درجة نتزلو نايكوينات زلا تفرز زلا هاجر نزبل زنبري كيرو بمنتهي تكلو تسفا زلو هاجر ناب نبور تملا زلا سلازي دقاف كجبر لالو تكون تادما صغيركا بتي إماراتن كالوتن زجبرو وجسقاس هاجر تودق دلا ترايزبل بروباغندا ديكونه ناب تسفا زلو كونتات تسجر كم زلا زقلت حبريتاي سلازي الزبون نفسه زخالة أبتك بابينا زروزلي قدانا السودان كالوتون بزح أغالبو زهب كونتات يبولو هذا كابود ما إمارات UK أنت عينت أبركتو خمسة نبرة أبتك قدايتي أبزون سمعون بزونا قرينا نرزلنا زيا سمعوا زيا. I'm a Labour member of Parliament, so we've been discussing today the situation in Sudan, the humanitarian crisis that there is, and the ongoing war. This is a war that in many ways has been supported by the Western powers, and one of the ways in which it's been supported is as a result of the arms sales from the United Kingdom to the UAE, and the way in which those arms are then used within Sudan for killing civilians. ስለዚህ ብዙ ጊዜ ክስ ዝስማዕ ኣፅዋር ካብ ዩኬ ተበጊሱ ኢማራት ገዚኣ ብዝተፈላለየ መንገዲ ናብ ሱዳን ኣትዩ ንስ ህዝቢ ሱዳን ይቐትል ከም ዘሎ ዝገልጽ ሓበሬታ ኣሎ እዚ እውን ካልእ ተወሳኺ ኢማራት ብኩሉ መንገዲ እዩ ክስ ዝመፃ ዘሎ ብኩሉ መቆሽሽ ገለ መለ ይብሎ ናብ ኩናት ከይከይድ ወይ ገለ ስለዚ ከመይ ገይሩ ነታ ባዕሉ ዝፈጠራ ድራማ እውን ስኩዝ ይገብራሉ ዘገርም እዩ ግን ዝኾነ ሽፋ ይግበረሉ ምክንያቱ ህዝቡን ሃገሩን ዘቃፅል ዘለውን ስለ ዝኾነ ኣብ ብዙሕ ሕብታት ኣይንዛረብና proposed solutions እንታይ ብላሎ diplomatic dialogue prioritizing sincere dialogue over military posturing እዚ ንብልጽግና ይባል ስለዚ ከምናቶም ንሳቶም እንታይ ክንገብር ክንሕግዝ ንኽእል ይብሉ ዲያሎግ ዝርርብ ክነግብር ግን
سئلك وتهدراو قلصم حيسكا تهديد ديكونه قنع زخونه زرب نمغبار كنحجز نخلينا economic incentives using mutual economic benefits and trade cooperation as tool to bridge political divides نايزم كلتيوم زلو صقم اكن بوتهدراو ترا ديكونه بقطبا كتاساسروا زغلو نتو قطبا دما ኢንቨስት ክንገብር ንኽእልና ንምሕጋዝ ይብሉ ኣለዉ ሂስቶሪካል ዋርኒንግ ድማ ደጋጊሞም እዚ ኩነታት እዚ ናብ ካልእ ክኸይድ ስለ ዝኽእል ተጠንቀቕ እናበሉ የጠንቅቑ ኣለዉ ንርኢ ኣለና እንተሰሚዕዎም ማለት እዩ ፅቡቕ ነገር እዩ ግደፍ እዮም ዝብልዎ ዘለዉ ዝገድፍን ዝሰምዕን ድሕሪ ኮይኑ ድማ ንሪዮ ንዓታቶም ሰሚዒ ይኮነን ክገድፍ ዓቕሚ ስለ ዘይብሉ ክሳብ ሕጂ ፀኒሑ ዘለውን ምክንያቱ እቲ ኩነታት ኩሉ ሰብ ስለ ዝፈልጦ የድርድር ዘመን አብቅቷል ሲሉ አወጁ። ለሁለት ተከፍሎ ዝግብ ላይ የነበረው ኦነግ አንደኛው ክንፍ ከሌሎች ኃይሎች ጋር ጥምረት መመስረቱን ገለጸ። አሁን ላይ በውጭ ሀገር እንደሚንቀሳቀስ የሚነገርለት በአብዱራህማን ማህዲ የሚመራው የኦጋዴን ብሔራዊ ነጻነት ግንባር ኦብነግ ክንፍና ሌሎች ሁለት ኃይሎች ጥምረት መፍጠራቸውን የቢቢሲ መረጃ አመለከተ። ቡድኑ ከዚህ ቀደም ከኢትዮጵያ መንግስት ጋር የተደረገው የሰላም ስምምነት መጣሱን ገልጾ ወደ ትጥቅ ትግል የመመለስ አማራጩ ክፍት ነው ማለቱ የሚታወስ ነው። ቡድኑ የሶማሌ ክልልና የፌዴራል ከም ትሪእዎ ዘለኹም ናይ ክልል ሶማል ድማ ኣብዚ ኣብ ኢትዮጵያ መቸም ሓድነት ጥራይ ኢኻ ትሰምዕ ዘለኻ ነቶም ፀረ ኣቢ ጥራይ ሓድነት ኣብያቶ ዘላ ምዚ ናይ ኦሮሞ ናይ ክልል ሶማል ድማ ተን ፓርቲታት ኣብኡ ዝነበራ ኮንግረስ ፎር ሶማሊ ኮዝ ሶማሊ ሪጂናል ዴሞክራቲክ አላያንስ ከምኡውን ኦንኤልኤፍ ትበሃል ዓብድራሕማን መህዲ ዝመርሑ ማለት እዩ ብምልኣቶም ሓቢሮም ሓደ ሶማሊያ ፒፕልስ አላያንስ ፎር ሰልፍ ዲተርሚኔሽን ህዝቢ ሶማል ናይ ኩሉ ሶማላውያን ፖለቲካውያን ፓርቲታት ሓቢሮም መሰርእሰ ውሳነ ናብኡ ገጾም ንክፅዕሩ ሓቢሮም ኣለው እዚ ናብሱ ዝኻለ ዓብ ስጉምትን ተባዕ ስጉምትን ሶማልታይ ርያይ ክልል ሶማልታይ ይራዮም ኣሎ ዘበን ውራውራ ነፍስኻ ይትዕብራ ተጋሩ ይዳለው ከም ዘለው ይርኢ ኣለው ብኩሉ መንገዲ ንሃገርነት ክኸውኖም ዝኽእል መድረክ ወታደራዊ ቅልፅም ኣካይዳ ውዳቤታት ይፍተን ከም ዘሎ ይርኢ ኣለው ከምኡ ህዝቢ ምሓራ ናይ ኣምሓራ ቃልሲ ሓድነት ይምስርት ኣሎ ስለዚ ተሓባቢሩ ናብ ካልእ እውን ክኸይድ ይኽእል እዩ ዝብል ርእይቶ ኣሎ ስለዚ ኣብዚ እዋን እዚ እንተተዳሊኻ ኣብ ሓደ እንተደይረጊፅካ ኣብ ኢትዮጵያ ቅራፍ በናና ንክትረግፅ ዘሎ ተኽእሎ ዓብ ስለ ዝኾነ ነፍሲ ወከፍ ድሎ ከይትዕሎ ኮይኑዎ ይቀዳደሙ ከም ዘለው ኢና ንርኢ ዘለና ናይ ብሓቂ ዘገርም ኩነታት እዩ ሓድነት ብየማንን ፀጋምን ፀረ ኣቢ ዝኸይድ ዘሎ ነቲ ሃገር ድማ ናበይ ክወዛ እዩ ንግዜ ክንገድፎ ኢና ንቐፅል ኣብዚ እውን ሚድያ ናቱ በዓሉ ከም ዝገብሮ ዘሎ እዩ ብልፅግና ድሮናት እንተገዘ ወላ ገለ እንተገበረ ኩሉ ግዜ ከምዘይሓልፈሉ በዚኻ ትርኢ እተን ዝገዘን ድሮናት ኣብ ናቱ ደገፍቲ ናቱ ንዝኾኑ ሰራዊት ብጌጋ 4 ኣካባታቶም ከም ዝቐተለ ዝነግር ዘሎ ስለዚ ድሮናት ኣለኒ ኣብ ግዜ ርአን ዝቐትላ ገለመለ ይብል ንፋኖ ክቐትላ ዝሓስበን ተን ድሮናት ድማ ነቶም ደገፍቲ ናቱ ምልሻ ንዓታቶም ኩስትር ኣቢልዎም ይበሃል ኣሎ ዘገርምን ዘዘንቕን እዩ እዚ ክጋጥም ከለኹ እንታይ እዮም ዝብሉ ዘለዉ እስከ ምናልባት ከመሽካዕላል ክንሪኣ ይደልን እየ ግን ኣቕሊልካ ኻ ዘይረአ ንዝምልከቶ ካ ክትበፅሕ ስለ ዘለኹ እያ ኣብ ምንታይ ይብሉ ኣለዉ ካብ ኤርትራ ዝመፁ ናብ ኢትዮጵያ ኣትዮም ዘለዉ ስለያ ናይ ኤርትራ ዝነበሩ ምስ ኢትዮጵያ ስለያ ናይ ኢትዮጵያ ምስኡ ኮይኑ ስለ ዝሰርሑ ዘለዉ ኣብ ውሽጢ ኤርትራ ድማ ምሳና ዝሰርሑ መራሕቲ ስለ ዘለዉ ብኡ ጌርና ስርዓት ክንቅየር ንፀር ኣለና ዝብል ኣርቲክል ኣውፅኦም ሕጂ ፀላይኻ ዝበካ ሓበሬታ መጀመርያ ንዕካ ዘይምርኣዩ Deflection of Eritrean operatives, Eritrean intelligence officers embedded in Ethiopia have crossed over to work with Ethiopia's national intelligence and security services. ካብ ኤርትራ ዝመፁ ኣባላት ናይ ስለያ ኤርትራ ዝነበሩ ምሳና ይሰርሑ ኣለዉ እዮም ዝብሉ ዘለዉ ብግልፂ ኣብ ኣርቲክል ፅሒፎም ማለት እዩ እዚ ከዓ structural infiltration this is not incidental it is a deliberate systemic and systematically aligned ሕጂ ብዙሕ ነገራት እዮም ዝዛረቡ ስለያ ናይ ኤርትራ ዝነበሩ መንእሰያት ይመፁ ስለ ዘለዉ ሓበሬታ ሂቡን ኣለዉ እዮም ዝብሉ ዘለዉ ሕጂ እንታይ እዩ ዝብላካ እዚ እቲ ገይም ቀሊል ኣይኮነን ግን ስለያ ናይ ኤርትራ ካብ ኤርትራ ዝመፁ ካብ 2000 ኣቢሎም ዝመፁ ሰባት ነይሮምኩም ናይ ስለያ ኤርትራውያን ዝቡኹም ነይሮም ተዝኾኑ ውሑድ ኣይኮነ ሰብ መፂኩም ወላ ሓንቲ ሓበሬታ ስለ ዘይትረኽቡ ዘለኹም ሓደ ካልኣይ ስለያ ናትኩም ኣይኮነን ካብ ኤርትራ ንዝወፅእ ሓበሬታ ወሲዱ ኤርትራውያን ክሃርም ኣብ ውሽጢ ዓድኻ ብቴሌፎን ናይ ኢትዮጵያ እናተደዋወሉ ዝዘራረቡ ዘለዉ ፋኖ ናታቶም ክስዕር ኣይከኣለን ሸነ ኣብ ካብ ኣዲስ ኣበባ 1 ኪሎሜትራት ርሒቆም ንዘለዉ ብኸመይ ይንቀሳቐሱሎ ብኸመይ ይራኸብሎ ስለያ ናትኩም ናታቶም ክስዕር ኣይከኣለን ስለዚ እቲ መናወራ ኣቦቱ እናሃለዎ ኮይኑ እዛ ኣርቲክል ግን ብዙሕ ሃጠውቆጠው ኣለዋ ምናልባት ንፀላይኻ ዘይምንዓቕ
I hope ተሓበሬታ ናብ ዝምልከቱ ኣካል ንኽበፅሕ ኣነ ሕጂ ናብ መራሕቲ ናይ ስለያታትና ኤርትራ ክሰደያ ይብልኒ ግን ካባይ ንላዕሊ ባዕሎም በፅሕዎም ይህልኸውን ዝብል እምነት ኣለኒ ግን ከምዚታት ክብሉ ከለዉ ብዙሕ public disclosure would trigger purges and retaliation ሕጂ ናይ መወዳት ኣርታሕቲ እንታይ እቲ ዓላማ ስለምንታይ ከምኡ ገይሮም ኣለዉ እስኪ ምናልባት ተኾን ኤርትራ መንግስቲ ኤርትራ ከምዚ ስለተባሃለ ኦኬ ዝጠርጠሮም ሰባት ንክኣስርን ገለን ክገብር ይኽእል ይኸውን ዝብል ከምኡ ዓይነት ጥርጠራታት ንኽፈጥሩ ካብ ርእሶም መንምንታይ ዳ ዓዊልኩም ትነግሩለዎም መሃንዘላት ስለ ዝኾንኩም ዝኾነ እቲ ዘሎ ሓበሬታ ንህዝብና ምፍላጥ ኣገዳሲ እዩ ንፀላይኻ ዘይምንዓቕ ድማ ናተይ ወቱ ልቦና እየ ዝብላ እስከ ብዛዕባ ፋኖ ዝብልዎ ዘሎ ብዚ ንስማ ኢትዮጵያ ዘሎ ፖለቲካዊ ሃዋህው ብፍላይ ንትግራይ ካብ ብቐጥታ ክፀልዋ ዝኽእል ናይ ፋኖ ከምኡውን ናይ ማእኸላይ መንግስቲ ምንቅስቓስ ኩናት ነይሩ ኣብቶም ዝሓለፉ ሕዚ እውን ኣሎ እንዳቐፀለ ዝኸይድ ግን ሕዚ ናይ መወዳእታ ዝተባሃለሉ ፋኖ ተበቲኑ ጠፊኡ ዝተባሃለሉ ዓብዪ ወፍሪ ዝተካየደሉ መንግስቲ ኢትዮጵያ ነይሩ ሕዚ ግን ፋኖ ካብቲ መንግስቲ ኢትዮጵያ ዝነዝሖ ፕሮፓጋንዳ ብግልባጡ ጠንኪሩ መሪሕነቱ ዝተኻኺሉ ካልኦት መተዕራያት ገይረ ኢሉ ዝወፀሉ ኩነታት ኣለዎ ከመይ ክትሪኦ እቲ ምዕባለ ናይ ፋኖ ሕዚ ሓደሓዲኦም ብዛዕባ ፋኖ ክትወቅዕ ከለካ ፋኖ ተስፋ ይትግበሩ ፋኖ ካብ ኣብዪ ኣሕመድ ዝኸፈ እዩ ወይ ድማ ንትግራይ እውን ዝኸፍእ ሓደጋ እዩ ስለዚ ብኸመይ እዩ ንትግራይ ክጠቅም እውን ክጎድእ እውን ዝኽእለሉ መንገዲ ክትንትን ክርአ እዩ ዘለዎ ዝብለሉ ኮነ መን ግን ባዕልና ንውስኖ ባዕልና ኢንቮልቭ ጌርና ኣብቲ ዘሎ ምንቅስቃስ እውን ተኣሽሙ ዘይንገብሮ ጉዳይ ስለ ዝኾነ ግን ትህሉ ኩነታት ናበይ ይምዕብለሉ ኢልካ ምርኣይ ግን ወሳኒ ስለ ዝኾነ በዚ ጉዳይ ርኢትውና ኣሎ ተሓልፍና ይፍለጥ እዩ ናብ ሰለስተ ገፁ ክልተ እዩ ነይሩ ናይ ብጎጃም ገፅ ዝነበሩ ከምኡ ድማ እስክንድር ናይኒ ወሎኻ ብሓደ እዩ ነይሩ እንታይ ነይሩ ስለኪ ኣብ ጎጃም እውን ክልተ ኣብ ጎንደር እውን ክልተ ኣብ ወሎ እውን ክልተ ኣብ ሸዋ እውን ክልተ ኮይኑ ነይሩ እዩ ጠቕላላ ግን ክልተ መራሕቲ ዝነበርዎ ይምስሓብ ነይሩ ሕዚ ግን ከይዱ ኣምፅኡ መኒት እስክንድር ነገር ተሓደ ዘመኔ ካሴ ናይ ላዕለዋይ ኣመራርሓ ገይሩ ሰራዊት መራሕ እውን እቲ ጀነራል ገይሩ ይቕፅል ኣሎ ማለት እዩ ስለዚ ኣብዚ ሓደታይ ዘርኢ በቃ ህዝባዊ ድጋፍ ዘለዎ ብጣዕሚ ክልተ ዓመት ኮይ ዝገብረላ ግን ኣብ ካልእ ዓመት ይኸደ ስለዚ በቃ ማለት ፋኖሲ ኦልሬዲ እንታይ ገይሩ እዩ ሰርቫይቭ ገይሩ እዩ ካብኡ ሓሊፉ ድማ ዝፈጠርዎ ናይ ጉጅለ ኣብ ጎንፂ ኢሉ ማፅር እዩ ሓደ ሓይሊ ፈጢሩ ኣሎ እዚ ንኣብዪ ኣሕመድ ዓብዪ ስግኣት እዩ ኣብዚ ቀረባ እዋን እስክንድር እውን ተሸይሙ ነይሩ እስክንድር ወፂ ኢሉ ምክንያቱም እቶም እስክንድር ዝነበሩ ሰባት መራርሕታት ኦልሞስት ኢሎም ዝሃቡ እዮም ሕዚ ፋይናል እስክንድር እውን ካቱ ይኽእል እዩ ናብ ብልፅግና ዞሩ ግን ኣብዪ ኣሕመድ ተደጋጋሚ ናብ ትግራይ ክገብሮም ሓሲቦም ዝነበሩ ወፍርታት ኣብ ኣምሓራ ክልል ብዝተፈጠረ ገዘፍቲ ዝመስሉ ኩናታት እናተዛውዑ ተሸጊሩ ፀኒሐ እዩ ኣብዪ ኣሕመድ ሕዚ ናይ ፋኖ ከምዚ ኮይኑ ጠንኪሩ ምውፃእ ጥቕሚ እውን ኣለዎ ስጋኣታት እውን ሒዙ ይመፅእ እዩ እቲ ጥቕሙ እንታይ እዩ ነቲ ማእኸላይ መንግስቲ ናብ ድርድር ንክመፅእ ዝገብር እዩ ግን ምስ መን እዩ ዝደራደር እዩ ናይ ትግራይ ፖለቲካዊ ቁመና እንታይ ይመስል እዩ ኣንተ ዝብለክ ዝነበርኩ ብሓፈሻ ከም ንሪኦ ዘለና ናይ ፋኖ ምንቅስቃስ ወይ እውን ሓድነት ናይ ፋኖ ንፋኖ ጥራይ ዝተደረተ ዘይኮነ ናብ ብዙሕ ቦታታት ዝትርጎም ዘሎ እዩ ኩላቶም እቶም ኣብ ኢትዮጵያ ዘለዉ ሓይልታት ኣብ ትግራይ ይኹን ኣብ ክልል ሶማል ዘሎ ይኹን ኣብ ክልል ዓፋር ዘሎ ይኹን ኣብ ካልእ ቦታታት ነቲ ኩነታትን ምንቅስቃሳትን ይጥምትዎ ስለ ዘለው ንዕዑ ዝምጥን ወይ ክንዱ እንተዘይገበርካ ናትካ ምንቅስቃሳት ተዘይጌርካ ፅባሕ ንግሆ ጥራይ ኢትካ እንተተሪፍካ እቲ ኣብ ኢትዮጵያ ክፍጠር ዝኽእል ሓጓፍ ንዓኻ ንበዓልካ ኣከመይ ሓደጋ ከውድቐካ ይኽእል ዝብል ነፍሲ ወከፍ ሰብ ነናቱ ክገብረሉ ዝፍትነሉ ዘሎ ኩነታት ኢና ንርኢ ዘለና this is going to be very interesting እዚ ኩነታት ንሪኦ ዘለና ናይ ፋኖ ሓድነት ብሓይሊ ሓይሉ እንድሕሪ ከይዱ ንብልፅግና እንተስ ገጢሙ እንተስ ብፖለቲካዊ ዲያሎግ ቦቱ ከውሕዝ ዝኽእል ግን ኣገይን ብልፅግናን ፋኖን ክረዳድኡ ይኽእሉ ዶ ክዘራረቡ ይኽእሉ ዶ ተኽእሎ ኣሎ እዩ ግን ጠለባት ናቶም ድማ ብልፅግናን ኣብን ከም ዘለዎ ንክቕፅልካ ከይክእል ይኽእል ምክንያቱ ንሳቶም 2-3 ዓመት ክንዲ ዋጋ ከፊሎም ብዘይጠቅም ነገር ክዕሸውን ክጥበሩሉን ዝኽእሉ ደረጃ ሓሊፎም እዮም እዚ ድሌታቶም ካሊእ ክኸውን ዝኽእል ብዝኾነ እቲ ኩነታት ኣዝዩ ኣገራምን
ፍልይ ዝበለ ክስተትን ኢና ክንብል ንኽእል ሓንቲ ካልእ ኣብዚኣ ለንቀነ ዝዝረብ ዘሎ እስከዚ መራሕናቶም ናይቲ ክልል ትግራይ ዝበሎ ስሙ መንግስቲ ኣንደርማይን ዝገብር ዘይሕጋዊ ስራሕቲ ምብዛሕ እዩ መንግስቲ ከምዚ የለን በቃ ልቂ ዝኾነ ክስታይ ስለዚ ናይ ሕጊ ልዕልነት ምርግጋፅ ናይ ሕጊ ልዕልነት ክሻብ ዘይረጋገፅ መንግስቲ ዝበሃለ ይህሉን እና ገፊሕ ፈተናታት እዮም ዘለዉ ኦልሞስት ከም ትሪእዎ ዘለኹም እዚ ኣብ ትግራይ እዚ ማእሰርቲ ደገሎ ደድብልዎ ደለዉ ናይ ጀነራል ኣድዩ ወላቲ ብርሃነ ልብሓተይ ገለ ብዙሕ ኣዛራባ ርእሲ እናኾነ እዩ ዝመፅእ ዘሎ እቲ ፖለቲካዊ ኩነታት ናይ ትግራይ ቀሊል ኣብ ዘይኮነ ብድሆ ወሪዱ ከም ዘሎን ካብዚ ንናበይ ገፁ ክኸይድ ይኽእል ነፍሱ ዝኻለ ብዙሕ ሕቶታት ዘለዎ ኣርእስቲ እዩ ምናልባት ብዛዕባ እቲ ናይ ብርሃነ ኣብዚኣ ናይ ብራኸ እውን ጠቒሶሞ ነይሮም ናይ ብርሃነ ሕዚ ናይ ብርሃነ ኣነ እስካዕ ሕዚ ብዕሊ እውን ስልካ ብሓበሬታ ኮይኑ ብዕሊ እውን ሒዘ ኢሉ ክስታይ ዝበለ የለን ኢንፋክት ሓደ ግዜ እንታይ ክንኮን የብልናን እዚ ደንቢ እዚ ኣብ ብርሃነን ኣብ ጉዕሽን ኣይኮነን ዝሰርሕ ኣሎ ንዓመታት ዝሰርሕ ዝነበረ ብዙሓት ተጋደልቲ እውን ብኡ እናተኣሰሩ ብኡ እናተቐፅዑ ዝመፁ እዮም ሕዚ ኣጋጣሚ እዚኣቶም ገዘፍቲ ወይ ከዓ ፅዕንዲ ፈተንትን ቅቡልነት ዘለዎም ዝተፈላለየ ቅቡልነት ዘለዎም ስለ ዝኾኑ እዩ ሕዚ ናይ ብርሃነ ምስ ሰራዊት ብሰይሉ ዘሎ ሓበሬታ ምስ ሰራዊት ከም ዝተሓሓዝ ኢና ንሰምዕ ንድሕር ምስ ሰራዊት ዝተሓሓዝ ኮይና ብርሃነ እውን ዝለዓሉ መሰረታዊ ጉዳያት ኣሎ ብርሃነ ንምንታይ ይሕተት ንምንታይ ይእሰር ዝብል ኣይኮነን ወይ ብርሃነ ኩሎም ነገራት ዝገብሮም ዝነበረ ትክክል እዮም ወይ ትክክል ኣይኮነን ኣይኮነን ተዓብዪ ነገር ናይቲ ሰብ ብዙሕ ሕቶ እውን ንሱ እዩ ኣብዚ መሰረታዊ ጉዳይ ክርአ ዘለዎ ሓደ ኣባል ሰራዊት ናይ ከም ማለት ብዲዲኣር ዘይተሰናበተ ብስሩ ኣባል ሰራዊት እንተኮይኑ ፈለማ እንታይ ክትገብር ኢኻ ናብቶም ገዘፍቲ ካብ ናይ ሰራዊት ወፃእና ናይ ህዝቢ ኣጀንዳ ናይ ፅምብልን ግዛዕን መን ኢልኽዎ መጀመርያ ብዝኾነ ከም ትሪእዎ ዘለኹም እቲ ጉዳይ ናይ ብሓቂ ሕልኽላኽ ዝመልኦ እዩ ብካልእ መንገዲ ድማ እዚ ናይ ፅምዶኻ ንስማዕ ድማ እዛ ፎቶ እዚኣ ተለጢፋ ኣላ ናትካን ናይ መምራ ብርሃን ናይ ኣወልን ኣበዮም ከይዶም ናይ ፅምዶ ኣባላት ሓፍ ይብሉ ኣሎ ገለታ ዝመሉ ኣበያ እዛ ፎቶግራፍ እዚኣ ንሽጢ ማለት ሶሻል ሚድያ እውን ተማሊ ብሸት ጀሚረ ናረኽዋ ስለ ዝነበርኩ እየ ኣይ ኣነ ናይ መምህር ብርሃ ኣበይ ተላዒልዎ ወይ ተራኺቦም ዝብል ባዕሉ ይመልስ መምህር ብርሃ ክምልሰሉ ይክእልን ዓለይ ጉዳይ ክምልስ ግን ሕብርኩም ኢኹም ያ ናትካ መልሲ ማለት ናይ መምህር ብርሃ ምስ ማለት እዩ እኮ ተረዲእካ እየ ድሓን ናይ ዓለይ ክምልስ እሞ ኣራይ ሕዚ ቴክኖሎጂ ናይቲ ዘመን ትፈልጠኒ ዲኻ ናይ ዓለይ ክምልስ እሞ ናይ መምህር ብርሃ ንባዕሉ ዝመሰለ ይመልስ ግን እንታይ እዩ እቶም ነገር ይመስለካ ስታሊን ህዝቢ ኤርትራን ህዝቢ ትግራይን ሲ ብዙሕ ዓመታት ብዙሕ ዝኸሰሮም ነገራት ኣለዎ እሞ ብዙሕ ናይ ጥፍኣት ዓመታት ሕሊፍና ኢና እሞ እቲ ህዝቢ ብስእነት ሰላም ብስእነት ልምዓት ተሳቒዩ እሞ መፃወቲ ፀላእቲ ኮይኑ እዩ እሞ ሕሉፍ ዝሓለፈ ብመልክዑ ይፈታሕ ግን ካብ ደጊም ዝምጥፍፋእ ሕነ መፍድዳይ ሓውካ ቀቲልካ ናይ ምፍካር ዓድኻን ሓውካን ኣዳኺምካን ብቁጠባ ጎዲእኻን ሰላምን ዓወትን ዝረኸብካ ናይ ምምሳል ናይ ዓሻ ዘረባ ጠጠው ይበል ሰላም ይስፈን ልምዓት ይምፃእ ሕውነትን ጉርብትናን ይጠናኸር ዝብል ካብ ሓደ ትግራዋይ ካብ ሓደ ኤርትራዊ ዝፅበ ነገር ንግበር ኢልና ዓመትና ንገብር ካብ ንዘራረብ That's interesting. ዓመትና ጌርና ካብ ንዘራረብ ኢሉ ከም ንሪኦ ብሓቂ ካብቶም ብሱላት ሓሳስባ ኣብ ፅምዶ ኣብ ጉዳይ እዚ ህዝቢ ብሓደ ክሰርሕ ኣለዎ ኣብ ምባል ጉደፋይ ናይ ብሓቂ ትክክለኛ መርገፂ ሒዙ ነክፈረ ከይበለ ክኸይድ ዝፀንሐ ትግራዋይ እዩ ስለዚ መምህር ብርሃን ጉደፋይ ንሽሙ ይረሳዓ ጌጋ ክላለይ ክልተ እዚኦም ኣብቲ ፅምዶ እቶም ብሱላት ንነዊሕ እዋን ርኢና ዝበለፀ ሓሳብ ዝረኸብናሎም እዮም ስለዚ ኣወል ኣብ መወዳእታ ምስ ጥዑያት ሰባት ርክብ የካይድ ከም ዘሎ እዩ ካልእ ዜና ካሎ ብዚ ሰራዊት ጥምረት ሰራዊት ትግራይን ኤርትራን ዝብል ትማሊ ሓደ ሓሳብ ተላዒሉ ልዕሊ 300 ሰብ ተሳተፈሉ ናይ ውሽጢ ኣኼባ ነይሩና ኣነ እውን ባዕለይ ተሳተፍኩሉ እዩ እዚ ኣኼባ ልዕሊ 6 ሰዓት ዝፀንሐ ኣኼባ እዩ ኣይደቀስናን
ጥምረት ካፍቶም ተልዓሉ ሓሳባት ብርግጽ ናይ ጽምዶ ዝምልከት እዚ ገበር ዝብል አይዲያ ነይሩ 300 ዝኣክል ሰብ ተሳተፈሉ እዩ ኩሉ ሓሳቡ ያው ገሊኡ ጽሑፍ ገሊኡ ዘረባ ይገልጽ ነይሩ ግን ኣብዚ መድረኽ እዚ ካብ ዝተልዓሉ ዓበይቲ ሓሳባት ክልተ ዓበይቲ ሓሳባት መልዓሊ ቃሊቲ ሓደ ጥምረት ሰራዊት ትግራይ ንኤርትራ ንምንታይ ዘይግበር ዝብል እዩ ተሓሳብ ጽቡቕ እዩ መቸም እቲ ኩነታት ጽምዶ ናበይ ገጹ እዩ ንዝብል መብዛሕትኡ ሰብ ዝጽበዮ ናይ ምንታይ ጥምረት እዩ ብኸመይ መንገዲ እዩ ንዑ ዝመርሑ ኣካላት እኳ ኣለዉ እዮም መን እዮም እቶም 300 ዝበሃሉ ዘለዉ ብዝኾነ ብወገን ኤርትራ እቲ ጽምዶ ካብ ላዕሊ ወላ እኳ ብመንገዲ ኣወል ዝግበር እንተሎ ብዙሕ ጥልቂ ዘለዎ ኣካይዳ ስለ ዘለዎ ነቲ ኩነታት ዝምጥን ነገር ክገብሩ ይኽእሉ እዮም ባህላ እየ ስለዚ እቲ ክመፅእ ዝኽእል ሓደጋ ንዑ ንምህላይን ነቲ ክፍጠር ዝኽእል ሽግራት ንምክልኻልን ስለ ዝኾነ ንዑ ዝምጥን እቲ ሰራዊት ብሓደ ክሰርሓሉ ዝኽእል ጸላይኻ ክመፅእ ከሎ ንኣብነት ብልፅግና ምስ ካልኦት ከዋፅዎ ዝኽእሉ ሓቢሩ ዝንቀሳቐሰሉ ኩነታት ስለ ዘሎ ኤርትራ ምስ ዘዋፅኣ ተላፊና ክትሰርሕ ፀገም ዘለዋ ይመስለና ግን ዓበይቲ ኣርስታት እዮም እዚኣቶም ብተራ ዘረባ ክውፅኡ ከለዉ ቀሊል ኣይደነው ማለት እቲ ዘረባታት ተሓሲቡሉ ድዩ ዝበሃል ወይስ ብወገኖም ድዮም ከምኡ ዝሓስቡ ዘለዉ ድሓን ዝያዳ ሓበሬታ ምስ ረኸብና ከነምፅአልኩም ኢና ግን እቲ ሓሳብ ንባዕላ ግርም ዝበለትኒ ስለ ዝኾነት ኔክስት ቶፒክ ኢዝ ናብ ኤርትራ ክንሰግር ኢና which is an interesting part let's go قدم كنمانا كمسجن يفتو تمكرو إذا تريوا زلهم إذا تريوا زلهم congratulations to Dr. Halima Mohammed on her appointment as Minister of Education. It is inspiring to see the baton passed to the new generation of leadership. Wishing you the best as you guide the Eritrea's educational system forward. Dr. Halima, እንኳ ኣብቃዓኪ እንኳ ኣብዚ ኣብቃዓኪ ኣብዚ እዚ ሽመት ኣብቃዓኪ ክንብላ ንደሊ ካልኦት ኤርትራውያን ድማ ናይ ብሓቂ ኤክሳይትድ ኮይኖም እዮም ናይ ቀደም former director of assessment and the national examinations ናይ ቀደም ናይ ሃገራዊ matriculation ናይ matricን ዝነበረት ማለት becomes Eritrea's first female minister of education who is Dr. Halima መንያኸ earned the master degree in the UK and doctorate with a great distinction ስለዚ master degree doctorate ብዝበለፀ ነጥቢ ኣብ እንግሊዝ ረኸበት ጽሩይ ትግርኛ ሳሆ ዓረብ ከምኡውን እንግሊሽ ትዛረብ perfect she taught English language married and mother of 4 gave grew up attending ቤት ትምህርቲ ሰውራ ዝዓበየት እያ ዕድመይ perfect ናይ ኤርትራ ፕሮፋይል ዘለዋ እያ ኤርትራ ትምህርቲ ናታ ስርዓተ ትምህርቲ ናታ reinvent ወይ ከዓ ከም ብሓድሽ ዲዛይን ክትገብሮ ኣለዋ ዝብል ዘረባ ካብ ፕሬዚደንት ሲያሰሜና ነርና ንኸምኡ ክትገብር ትኮይንካ ድማ መብዛሕቲ ግዜ ሓድሽ መራሒ ምሻም ኣገዳስነት ኣለዎ እዩ ሓድሽ መንገዲ ብሓድሽ መርሕነትካ ጽቡቕ ስለ ዝኸይድ ኒ ዶክተር ሓሊማ እንኳ ኣብ ዝብቃዓኪ ብዙሓት ኤርትራውያን ብሓጎስ ክገልጽዎ ርየ ኣለኹ ኣነ እውን ብወገነይ እንኳ ኣብ ዝብቃዓኪ ሚኒስትሪ ትምህርቲ ሓንቲ ካብቲ ሚኒስትሪ ትምህርቲ ሲ ብዘይ ትምህርቲ ትርጉም የብሉን ኢሉ ፕሬዘንት ስለዚ the best of us ቶም ዝበለጹ ኤርትራውያን تا زبالت ወይ እንት ዝበለጸ ሰብ ኣብ ሚኒስትሪ ትምህርቲ ነቲ ዝመጽ ወለዶ ከዳልወልካ ይኻትደሊ ስለዚ I hope እዚ ቻሌንጅ እዚ ተቀቢላ ወላውን ገርመኩም ቶም UN ኤርትራ በሐጎስ ታ እዛ ናይ UN ኮኦርዲኔተር ናይ ኤርትራ እንኳ ሐጎሰክ ምንባል ገሊጻቶ ስለዚ this is beautiful almost it comes see ኩሉ ሰብ ይጽበየ ከም ዝኾነ እዚ ነቲ ተሪፍ ዘሎ ገለገለ ኤርትራውያን ግን ሓንቲ ጉምትን ቅድሚት ከይዶም ካብቲ ዘሎ ማለት እዩ ኣብዚ እንታይ ርኤ ነይረ መስለኩም ጌሮማን ተሎ maybe there was this ከብዝረይ ኣብ ኤርትራ ሓጓፋት ዘሎ ኢሎ ሚኒስትር ዲፈንስ ሚኒስትር ናይ ትምህርቲ ሓጓፍ ነይሩ ወይ ወንደይ ተመለ ቦታ ነይሩ ተመሊኣ ሚኒስትር ናይ ኤነርጂ ኤንድ ማይንስ ይብልለው ሓቂ ዲዩ ዝዋላ ጌጋስከ ኣብ መልስዎ ኮማንደር ኤርትራን ናቫል ፎርስስ ናይ ሓይሊ ባሕሪ ድሕሪ ሞት ተዓቢ ጀነራል ማለት እዩ ሰክሬታሪ ናይ ህግደፍ ማለት እዩ كمون بايتو نابلو أبزي بزح طرفلو كمزان أي منستر تمرت زملاكما I hope كم غيركم تملوا زبلو بإكسايتمنت زصحف زلو سبعة دمان رلنا well زيغا كوميز قبر كل زي نتي تعريف زلو كما لا اللو نابله يزخاخر اسكاني شيء نسمعيه كابتو زبلتو وقعي يمسكن قتيله حتون مملاس اب تمرت زلنا حفشوا الرأيا
ብመንፅር እቲ ህዝባዊ ግንባር ኣብ ትምህርቲ ዘለዎ ብፍላይ ኣብ ሕቶ ደቂ ኣንስትዮ ኣብ ትምህርቲ ንክምዕብላ ዝወስዶ ስጉምቲ ብውየ ዝርዮ ማለት እዩ ምክንያቱ ከምቲ ዝበልክዮ ኣብ ቤት ምሶራ ስለ ዝዓበኹ ኣብ ቤት ምሶራ ምዕባየ እንታይ ሓጊዙኒ ትምህርቲ ካብ መጀመርታ ካብ ንእሽተይ ጥቕሚ ትምህርቲ ብግቡእ ንኽርዳእ ሓጊዙኒ ማለት እዩ ምናልባት ኣብ ሰውራ ኣብ ዝነበርናሉ እቲ ናይ ትምህርቲ ዕድል ስሙዝ ኣይነበረን ወይ ሙሉእ ኣይነበረን ከምዚ ካብ ቀዳማይ ክፍሊ ካብ 12 ክፍሊ ወዲእኻ ድሕሪኡ ኮሌጅ ኣቲኻ ወዲእኻ ይኮንካን ብግቡእ ናብ ስራሕ ትኸይድ ኣነ 7ይ ክፍሊ ወዲኤ ናብ ስራሕ መምህርና ኣትየ ሕጂ መምህርና ኮንኩ ኣብ ግዜ ሓጋይ ኣብ ግዜ ክረምቲ ከዓ እናተምሃርኩ እየ እቲ ናይ ካልኣይ ደረጃ ትምህርተይ ክውድእ ክኢለ ማለት እዩ ስለዚ እንታይ ብሓፈሻ ከም ንሪኦ ዘለና ናሽቲ ወለዶ ነቶም ቅድሚኦም ዝነበሩ ብተመክሮ ንነዊሕ ዓመታት ብብቅዓት ዘገልገሉ ነታ ሽግ ተቐቢሎም ናብ ዝበለፀ ሕምባበ ናይ ኤርትራ ክወስድዋ ትምኒትና እዩ ኣይ ሪሊ ሆፕ ኩሉ እቲ ቦታታት ዘሎ ወይ እውን የተመልአ ዘሎ ሚኒስትርታት ብንኣሽቱ ኤነርጂ ዘለዎም ሓይሊ ዘለዎም ተመክሮ ዘለዎም ፍልጠት ዘለዎም ኣምፂኻ ነታ ሃገር ንኽትሕንበብ ንኽንገብራ ተስፋ ንገብር ህዝቢ ኤርትራ ድማ ከምኡ ትፅቢት ናቱ ፍሉይ ትፅቢት ወይ ፍሉይ ነገር ኣይኮነን እቲ ሃገር ከመይ ኢላ ብዘተኣማምን መንገዲ ኣብ ዘበነ ምስግጋር ወይ ኣብ ግዜ ናይ ምስግጋር ኢና ዘለና ሕጊ ተፈጥሮ ዘይተርፍ ስለ ዝኾነ ነፍሲ ወከፍ ወለዶ ነቲ ዝመፅእ ወለዶ ከረክብ ድማ ንቡር ተርእዮ ስለ ዝኾነ ፀላእትና ንጎም ምሸትን ብቃፃድዮም ብገለመለ ዝጥምትዎ ዘለው ኮንደኾን ሓጓፍ ይፍጠር ኸውን ዝብል እዩ ብግልፂ ድማ ይነግሩና ኣለው ኤርትራ ድማ ሓደ ካብቲ ዝያዳ ህዝቢ ኤርትራ ብሃንቀውታ ዝፅበዮ ኣዋላ ከለዉ ኣብ ትሕትዮም ዝረኣዩ ሰባት ንፈልጦም ሰባት ወይ እውን እቲ ህዝቢ ተላሊዎም ዝፀንሖም ሰባት ፅባሕ ንግሆ ንኣብነት ሚኒስተር ትምህርቲ ትሕትያ ድማ ቫይስ ናታ ምክትል ናታ እዞም ሰባት ድማ ሰብ እንድሕር ፈሊጥዎም እንታይ ይገብር ምትእምማን እቲ ምስግጋር ናይ ስልጣን ሃገር ዝኾነ ይኹን ነፋሪት ኩሉ ግዜ ካልኣይ ካፒቴን ዘለዋ እኮ ብኸም እዩ ካልኣይ ካፒቴን እንታይ እዩ ሓደ ካፒቴን ዝኾነ ክጋጥሞ ስለ ዝኽእል ተዳልዩ ክፀንሕ ኣለዎ ኩሉ ነገር ርእዩ ዝፀንሐ ክኸውን ኣሎ ካልኣይ ካፒቴን ኣብ ተግባር ክህሉ ኸውን እዩ ምክትል እኮለ ኩሉ ግዜ ኣብ ቤት ትምህርቲ ክንመሃር ከለና ዳይሬክተርን ምክትል ዳይሬክተርን ይበሃል ነይሩ ስለዚ ይህሉ ኸውን እዩ ጥራይ ኣብ ፓብሊክ ዘይምውፅኡ ግን ነቲ ህዝቢ ጠቕላላ ነቲ መርሕነቱ ሙሉእ ብሙሉእ ንክፈልጦም ዕድል ኣይህብን እዩ ስለዚ እሱ ከምዚ ሕጂ እውን ናይ እዚኣ ዶክተር ሓሊማ ዝግበር ዘለውን ሰናይ ነገር ረኺበ ያነ መርቕዋ ጉድላክ በልዋ ኣምላኽ ሓግዝ ክበልዋ ኣነ ብወገነይ ኢለየ ኣለኹ ንሕና ኣይሆፕ ነቲ ዝነበረ ኩነታት ኣብ ምቕያር ድማ ዓብይ ኣበርክቶ ንክትገብር ናይ ሎሚ ኣርእስቲ ኣብ ዝኽውዲ ላይ ግበሩ ሸር ግበሩ ይጠቕምን ሓሳብኩም እንግደፉ ንዚኣ ደርፊ ክገድፈኩም